መጀመርያ ተንኪ ኩለልኝ ቀፂለና ክተይካቱ ጭንቀት እንታይ እዩ ከምዚ ጭንቀትን ኦቨርቲንክን ወይ ስትረስን ኦቨርቲንክን ከ እንታይ ክልል እዩ ድሓር እንታይ መፍትሒ እዩ ወይ ከምዚ ምጀሎ ኣብ ትጭነቐሉ ግዜ ሲ በይንኻ በይንኻ የብለካ ምዞ የስ ማለት ከምዚ ከምቲ ኖርማል ሬጉላር ሂወትካስ ኣይኮነን ካብ ዕሩኽትካ ፈለይካ ካብ ስድራኻ ከይትድውል ክፈላለየ Yeah, ይኽእል እዩ ብዙሕ ነገር ማለት እዩ ዘይትወፅኦ ባህርያ yeah, ክመፀካ yeah, right. ያ ሕጂ ነቲ ደይቲ ናይ ማለት ነቲ ክትገብሮ ዘለካ ክትገብሮ ዘይስማዓካ ግዜ ብሓይሊ ዲኻ ደርዒንካ ትገብሮ ዘለካ ወላ ካልእ መፍትሕታት ኣለዎ እዩ ከምዚ ሲምፕል ነገር ማለት ቅልል ዝበለ መውፅኢ ማለት እዩ ካብቲ ትጭንቐሉ ግዜ ማለት እዩ ንሳ እንደገና ከዓ ፍልሊ ናይ ጭንቀትን ናይ ኦቨርቲንክን ማለት እዩ Okay, beautiful. ስለዚ ትመንስዮ ሪና ናብ መፍትሒ ክንከይድ ኢና የሲ ኣብ ሂወት ሳምሓወይ ምናልባት ሓደ ብጣዕሚ ኦቨርቲንክ ንገብሮ ወይ ደጨንቐና እንብሎ ወይ ሕጂ ሰዓት ኣሸጊርና እንብሎ ዘለና ነገር ሓንቲ ነገር ነውዛታ ኣሕዋት ሓንቲ ነገር ንሳንቲ እንተረኣይኩም ናይ ሓደ ሰኣን ምፍላጥና ኢና ኦቨርቲንክ ንገብር ዘለና ሰኣን ምፍላጥ ናይ ሓደ ነገር ሽግር ደጋጥመ ዲኖ ብጣዕሚ ዝቀስለና መስለና ኣሎ ብከመይ ከም ንሓልፎ ዘይንፈልጦ ኦፍ ኮርስ ስለዘይንፈልጦ ኢና ንሓልፎ ዘይንኽእል ኮይና ኣይኮና ተቐዳሚት ነጥቢ በእምሮና ክንሕዛር ኣለና ኩላትና ማለት ፕሊስ ኣሕዋት ንኩሉ ሽግር ናይ ገዛ ርእሱ መፍትሒ ከም ዘለዎ መጀመርያ ወኒ ቱ ኣንደርስታንድ ቶ ኦቨርቲንኪንግ ድመፅእ ዘሎ ካብኡ ስለዝኾነ ክሊር ኣለና ብሓንሳ ቢዩቲፉል ስለዚ ተቐዳማይ ነገር ንሽግረ ይኹን ሕጂ ሰዓት ዝፍተነሉ ዘለኹ ፈተናሲ ኣነ ስለ ዘይፈለጥ ክዳ እምበር መፍትሒ ኣለዎ ምባል እዩ ተቐዳማይ ክር ቀሊል መሲሉ ክረአየና ይኽእል ይኸውን ግን ብጣዕሚ ዓብ ነገር እዩ ንምንታይ እንተረኣይኩም ንሽግረይ መፍትሒ ከም ዘይብሉ እንተረኣ ንነብሰይ የእሚነ ሃልየ እዚ ዓብየ ፕሮብለም ንሱ ኢሉ ይኸውን ግን ኣነ ስለ ዘይፈለጥኩ እየ ደኣ እምበር ነዚ ሕጂ ዘጨነቐኒ ዘሸግረኒ ዘሎ ነገር ሲ መፍትሒ ኣለዎ ኣነ ይፈለጥኩም ለና ባሕንሳ ካብኣተ ተበጊስኩም ኣይ ዊል ሾው ዩ ሳምቲንግ ኣለካ ምሳይ ሳምሓው ስለዚ እዚ ሓደ ደጋጥመ ዘሎ ነገር ሲ መፍትሒ ይብሉን ኢለ ኣነ ምናልባት ኢለይ ነገረይ ናጣሚረ ብዙሕ ሓሳባት ክሓስብ ከደ ግን ገለ ዘይፈለጥክዎ ነገር ስለ ዘሎ እዩ ደኣ እምበር ምክንያቱ ገለገለ ሽግራት ከጋጥሙና ገለገለ ነገራት ከጓንፉና ወይ ዝኾነ ነገራት ከጓንፈና እንከሎ ኣክኒ ሽግር ኣጋጢሙኒ ንብል ኣነ እኮ ሽጉር እየ ኣነ እኮ ከምዚ እኮ እየ ኣነ እኮ ይክእድኒ እየ ኣነ እኮ ኣይረብሕኒ እየ ስለዚ ሓለፍናዮ ከምኡ ኣይንብል ኣሕዋት ስለዘይፈለጥና ኢና ስለዚ እዚ ዓብዪ ሽግር ዘሎ ኣብ መንጎ ምፍላጥን ዘይምፍላጥን እዩ ኣይፈለጥና ንፈልጥ በቃ ብድሕሪኡ ከዓ ንሓልፎ እዩ ኣቐዳሚት ተወሳኺት ነገር እዚኣ ስለዚ ፍልጠት ክትብል ከለኻ ግን እንታይ እዩ ዘይፍላጥ ክትብል ከለኻ ከ እንታይ እንተረኣይኩምን ለት ሚ ሼር ዲስ ብጣዕሚ ፅቡቅ ዝኾነ ሓደ ነገር ክነግረኩም እዩ ስለዚ ዝበዝሓለ ሳይድ ዘሎ ትሪእዎ ኣለኹም ኢትስ ኖት ኖዊንግ ኢልና ዘይምፍላጥ ኢልና ነውሌጅ ኢልና ረልና ከዓ ወይ ከዓ ኖዊንግ እውን ክንብሎ ንኽእል ኢና ኣብኡ ከዓ ምፍላጥ እዩ ስለዚ ተቐዳሚት ሓሻት እናርላ ኣብዛ ፀላም እዚኣ ስለ ዘለና ሶ ካበይ እዩ ዝመፅእ ዘይምፍላጥ ማለት እንታይ እዩ ስለዚ እቲ ዝዓበየ ሽግር ብዛዕባ ነብስና ዘይምፍላጥና እዩ ስለዚ ኣእምሮና ክልተ ክፋላት ኣሎ ሓደ ኮንሽስ ማይንድ ዝበሃል ሓሳባዊ ኣእምሮ ኣሎ ስምዒታዊ ንብሎ ካልእ ከዓ ሳብ ኮንሽስ ዝበሃል ትሕተው ነው እንብሎ ብዙሕ ሽሙን ኣለዎ እዩ ሳብ ኮንሽስ ማይንድ ዝበሃል ከዓ ካልኣይ ናይ ክልተ ክፋላት ኣለዎ ኣእምሮና እቲ ኮንሽስ እንብሎ ዘለና ኣእምሮና ሓሳባዊ ኣእምሮ እዩ ስለዚ እዚ ከዓ እንታይ እዩ ዝገብር ተረኣይኩም እዩ እንተደኣ ነብስና ብዝግባእ ዘይፈለጥና ሂወት ዝሰርሐሉ መንገዲ ምናልባት ምርዳእ እንተተኣቢና ዝኾነ ሽግር ይኹን ዝኾነ ገለ ሕፅረታት ይኹን ገለ ፈተነታት ይኹን ከጋጥመና ክጅምር እንከሎ ኣብ ኣእምሮና እንታይ እዩ ዝመፅእ እንተረኣይኩም ወሪ ኤንድ ዳውት እዩ ሻቅሎትን ጥርጣረን እዩ ዝመፅእ ስለዚ ሳምሓወይ ስፔሲፊክ ኣደቲ ነገረና ፅቡቅ ኣክቹዋሊ ግን ኤኒዋን ዝኾነ ሰብ ኣብዚ ገለ ዝፍተኖ ነገር ክህሉ ይኽእል ይኸውን ገለ ብሂወት ዘጋጥሞ ነገር ክህሉ ይኽእል ይኸውን ስለዚ እንተኻ እንተረኣኻ ገለ ዝጨንቕ ነገር ኣሎ ገለ ዝጎደለ ገንዘብ ኣሎ ገለ ዝጎደለ ጥዕና ኣሎ ገለ ዝጎደለ ነገራት ክህሉ ይኽእል ይኸውን እንደገና ድማ ተደጋጊምካ እዚ ነገር ዝኸውን እንከሎ እንተደኣ ፈጣጥራና እንተዘይተረዲእና ኣእምሮና ብፍላይ ከመይ ከም ዝሰርሕ እንተዘይተረዲእና ከዓ ሻቅሎትን ጥርጣረን እዩ which is overthinking ዝብላ ዘሎ ሳምሓወይ ንሰይ ኣተኣብለካ ስለዚ ሓቂ ኢኻ እዚ ሓቅና ኢኻ ትጠራጠር ሓቅኻ ኢኻ ክትሻቀል ንምንታይ እንተደኣ ክትሪኦ ዘለካ ነገር እዩ ገለ ዝኾነ ንስኻ ገንዘብ ሲኢንካ ኣለኻ ቢዝነስ ካብ ዝኾነ ሕማቕ ኩነታት ክወድቕ ክኽእል እናሃፈስን ትኽእል በቃ ብዓይንኻ ዝረኣይ ንኽትሻቀል ንኽትጠራጠር ዝገብረካ መልዩ ነገራት ኣሎ ስለዚ ካብ ናብ ደገ ቆሊሕ ክትብል ከለካ ዘጨንቕ ነገር ኣሎ ቶ ኦቨርቲንኪንግ ዝመፅእ ዘሎ ካብቲ ብደገ ዘሎ ተፈጢሩ ዘሎ ነገርን እንደገና ድማ መንነትና ካብ ዘይብርዳእ እዩ ስለዚ ኣእምሮና እንታይ ይወሮ እንተረኣይኩም ሻቅሎትን ጥርጣረን ኣብ ኣእምሮና ይስዕረ ሻቅሎትን ጥርጣረን ክደጋገም ክጅምር ከሎ ሻቅላና እንዳሰዓረ ከምዚ ክብሎ ፀንሐ ሳምሓወይ እቲ ሻቅሎትን ጥርጣረን እንዳበዝሐ ክታይ ክጅምር ከሎ
ድምግቦ ብዙሓት ነገራት ከዓ ኣለዉ እዮም ምክንያቱ ኺድ እንተበልካ ከምዚ ዶ ሰሚዕካ እንደዚ ስራሕ ንኣብነት ኔክስት ዊክ ዳሓን ክነግረኩም እየ ማዕረ ክንደይ ስራሓት ካብ ስራሕ ወፃኢ ከም ትኾን ደሎ ምናልባት ናትኩም ስራሕ እውን ተዳሃልየ ካልኦት ክትዳለውሉ ከምዚ ስራሕ እኮ በቃ ይሰኣን ኣለዎ እዚ ኤኣይ ገለመለ ዝበሃል ቴክኖሎጂታት ወስዶ ኣሎ ብፍላይ ከምዚ ክትሰምዕ ከለኻ ገለ ዜና ሰሚዐ ኢለ ኣብ ወሾ ክድል ነዚ ነገር እዚ ክንሰፍር ኣለና እዮም ሓደ ሓሰብ ኩሉ ዳስዋይ ኣብዚ ክሳብ 2030 92 ሚልዮን ዝኾን ጆብስ ካብ ጥቕሚ ወፃኢ ክኸውን ይበሃል ኣሎ ብ2025 ከንታይ ኣሎ እንታይ ዳታ ኣሎ እንተረኣይኩም 14 ሚልዮን ዝኾን ስራሕ ካብ ስራሕ ወፃኢ ኮይኑ ኣሎ እንታይ ኮይኑ ስታቕለለ ዝናየ ኣትካጥም ባብለና ሒዝኩም ኣለኹም ተለይ ተረድየ እዮም ማለት ግን ካልእ ኦፖርቹኒቲ ከዓ ኣለዎ እሱ ናብቲ ሓደ ሳይድ ዊስከድና ግን ድመፅእ ግን ኢማጂን ኣብዛ ዓመት እዚኣ ኣብዛ ዓመት እዚኣ ክሳብ 14 ሚልዮን ዝኾን ስራሕሲ ኣብ ጥቕሚ ወፃኢ ኮይኑ ብማሽን ተተኪኡ ማለት እዩ ካልኣይ ኣይኮነን ትሪእዎ ኣለኹም ዘመይ ሒዝኩም ኣለኹም ብድራይ ዘሎ ዘመይ ኮፊ ካብ በዛኻ ደሊቨሪ ማዓት ነገራት ዝመፀካ ካፌ ግን ኢልካ ተኸይድ ነበርካ የለን ንሱ ዳተረኸይድ ይመፅእ ዘሎ ምናልባት ተሽከርከርቲ ተደኣኾንካ እንታይ ድባህ መኪና ኡበር ገለ ዝሰርሕ እንተደኣ ኮንካ ትሪእዎ ኣለኹም ኢኹም ብካልእ ኣውቶማቲክ ዝኾነ ተኣሽሙታት ይትካኢድ ኣሎ ማዓት ነገራት ባንኪ ትሪእዎ ኣለኹም እዮም ኣሰራርሑ ሰባት ደየድልየሉ ማሽን ኣብ ዝሰርሐሉ ግዜ ይመፅእ ኣሎ ፋብሪካታት ትሪእዎን ኣለኹም ኢኹም ማዕረ ክንደይ ሰባት ካብ ስራሕ ይስጎጋ ኣሎ ብኸንዲ የሻቕለኩም እዚ የሻቕለካ እምበር ሓቂ ዶ ሳምዐ ኦቨርቲንክ ንኽትገብር ገብረካ ተዘይተዳልየካ መንነትካ እንተዘይተረዲእካ ዶ ማለት ስለዚ ሻቑለት እዚ እንታይ እቱ ኣብ ኣእምሮኻ እንታይ ይፈጥር ትራእኩም ስምዒታዊ ዘሪብና ኣእምሮኻ ፍርሒ ክወርካ ጅመር ካብ ምንታይ ተበጊሳ እንተረኣይኩም ካብ ሻቑለትን ጥርጣራን ተበገሰ ፍርሒ ወይ ስርሐይ ደኣ ክወስድሉ እዮም ኣብ ከምዚ ቦታ ደኣ ከኣተይ እዚ ጥራይ ከይከውን ከይወድቕ ጥራይ ከይሰጉኒ ጥራይ እዚ ጥራይ ከይፍጠር እዚ ጥራይ ከይከውን ክትብል ክትጅምር ከለኻ ከኣዲ ሰውነትካ አንዛይቲ ዝበሃል ኤነርጂ ዕብልዮ ዝጅምር ክጨናነቕ ጅምር ሰውነትካ እስኩም ኣሎ ክትኣሳሰር ጅምር ሰውነትካ እዚ ኸና ምንታይ የመራሕ እንተረኣይኩምኒ ይሳፕረሲድ ንሰብ ገለ ትነግሮም ኢኻ ከምዛ ክብላ ፅንሐ ሳምሓውን እቲ ሻቕላት ናብ ፍርሒ ይቕይሮሞ እቲ ፍርሕትኻ ናብ ጭንቀት ይቕይሮሞ ኣድ ሳፕረስ ክትገብሮ ትጅምር ትዕፍኖ ትጅምር ምስ ሰብ ኣይትዕለሉኒ ኢኻ ኣይትውፃእ ካብ ገዛኻ መፀ ድበልዐካ ኮይኑ ይስምዐካ ዝዓለም እዚ ኩሉ ነገራት በቃ ከስለአካ ጅምር ካበይ ኣምንጫ ግን ረእይዋ ኢኹም ኣሕዋት ዘይተዘርአ ስለዘይእፀ እቲ ሽግር ኣብ ዘርኢ እታ ዘርእታ ሻቕሎትን እንታይና ጥርጣረና ብምንታይ ከም ነስተኻኽሎ ኣይወልሸው ድሓር ካስ ናብ ፍርሒ ይልወጥ እቲ ፍርሕቲ ከዓኒ ክትጭነቕ ክትጅምር እሞ ዩ ሳፕረስ ፎር ኤግዛምፕል ብዙሕ ግዜ ከም ኤግዛምፕል ዝጥቀመሉ ሓደ ዓርከ ገይሩ ፈተና ነርና ኣጋጣሚ ዳተፈተናን ከልና ማትሪክ ሂዝ ኣሜዚንግ ክነግረኩም ካብ ድኽእል ንላዕሊ ዓመት ሙሉእ እዩ ኣፅኒዑ ሰብ ከምኡ ከፅንዕ በሊ ክሳብ ድብል እያ ኮይና ክንዱስ ኣነ ይድጭነቕ ነይረ ዋንታ ፈይተሓምባ ቀስ እንደግበር ጌርካ ምፅንዕ ከምዚ ገበሩ እንደብሎ ነይረ ሰብ እዚ ተብለኩም ካብ ድኽእል ላዕሊ ይፅንዕ የፅንዕ የብል ገለ መለታት ድሓር ግን ብጣዕሚ ይፈርሕ ከምታይ ተበገሰም ትረኣይኩም እኒ ኣታ ከምዚ ጥራይ ከይንኸውን ኢኻ ከምዚ ጥራይ ከይተረፊዕ ክኾ ታውን ሕና ከም ዘይበልና ደየፅንዓና ሰባት ዓመት ሙሉእ ደፅንዕካ ሰብታ ከምካ ኢኻ ክተርፍ ብሎ he was my friend ዓርከይ ነይሩ actually ብሓንሳብ ብዙሕ ግዜ ንሕልፍ ነርና ኢና ግዴታ ስለ ዝነበረና እዚ ሰብ እዚ ብጣዕሚ ፈሪሑ ሸትሻቂሉ ዳሓቀ ካብ ሻቑሎትን ጥርጣረ እንታይ ኢኻ ከይትኾን ኢሉ ከይተርፍ ጥራይ ኢለን ሻቑሎት ጥርጣረ እንታይ ኮንካ ትፈርሕ እንታይ ኮንካ ትሓልፎ እኒኻ ፅሒካ እኒኻ ሰኻ ብሎ ድሓን እስከ ካልእ ንዓሊሽተይ ሰኻ ንተሓጋገዝ እንግሊሽ ነርና ፅባሒት እንግሊሽ ነፅንዕ ኣለና ራይና ኣና ኢለ ፕራክቲስ ይደሊ እንግሊሽ ነው ስለዚ ሰብ ከመይ ኢሉ ፓስት ፐርፌክት ተንስ ገለ መለታት ዕምሩ ሙሉ ደልበሎ ነገር መቓል ነፍዕቱ ብሎ ተምሃረ ከመይ ኢሉ ተኸ ኣይወሾክም ኣፍዮ ወሰብ ፓሲቭ ኣክቲቭ ገለ መለ ገለ ድባል ነገራ ሕሱስ ኢሉ ወንታይ ኮንካ ኢሉ ኣጆኻ ባ እንታ ከም ንርጠፈካ ዝተብልቆ በቃ ሕንፊፍሻት እዩ ሰብ እዚ ክንደይ ኣምጪ እንተረኣይኮነ ይፍላት እየ ኮይዱ በቃ ንምንታይ ይፈልጦ እኮ እዩ ምክንያቱ ድሕሪ ፈተና ምውፃእና ሒዝካ ትወፅእ ተኣሽሙ ተወርክሽት እሞ ርእየ ብሎ እዚኣ ከምዚ ኢለ መሊስ እያ ብሎ እሞታ ኮንካ እንደኢ ይብለካ ሰብ እዚ እዚኣ ከምዚ ኢለ ነይረ መሊስ እያ ኣነ እንታይ ደኣ ኮይኑ ወደይ ገለ ብል ኣጋጥመኩም ክኾነ ንምንታይ እንተረኣይኩምኒ እቲ ድፈልጦ ፍልጠት ንኸየውፅኦሲ ሳክረስ ገይሩ ዓየና የተፈርሑ ስነ ልቦና መጀመርያ ክስተኻኸል ዘለዎ ኣሕዋት ደይፈልጦ ኮይኑ ይኮነን ሕጂ ሰብ እዚ ግን ነፍሱ ይገልፅኒ ሰብ ረእይዎ ይኹም ብጠራጠር ፈርሕ ከይስሕቁኒ ጥራይ ከምዚ ጥራይ ከይብሉኒ ገለ ጥራይ ከይብሉን ኣብ መድረክ ክወፅእ እሞ ክትፈርሕ ትጅምር ተረዓደትካ ኣብ ሰውነትካ ክረአ ይጅምር ይሳፍሮ ከተውፅኦ እንዳለለካ ከዓ ተውፅኦ ኢኻ
تزغنا من تاي أنتم تلاقيكم ناب depression يدات أظنوا بعد depression قرب كابتن كات حلو في البلد كدقاقم كجمرن كله كنت حابة كجمر كنا هذا دقاقم نجاري is depressed خالص سلون تاي سيف حجي ساعة depressed دخون ده من اللي سايكوين موقع خطرين كنا ما عاد نجارات هاللوي رأي وتر الله خم على اللي العالم هيكون أوروبا أمريكا دي قلنا دينو بدلنا ونالوات أفريقيا ونالو دراعي نجارات ملي وما عاد نجارات هاللوي أفتكر كعالم كتير كان لها تعمل كل عادي كتير كان لها بوجود نجارات علوي أو جنا سخن تري بقعك أمرك كم كم سرح أنت زي ترديك مستمع ورنو سوات كميري أنا خوّد عدر كم زت رايك يكون صراحة رايك بارن زت رايك يسن صراحة رايك يسن كم زت رايك يكون دبل شافلو تنترت عرن حتى كسب زهر لغا نسيد من السكة تزي واي حوات لمن ده أنا لمن تاينا شغال واي لمن تاينا نفرح ده لمن تاي بتم دقات ومن هذا لو نجارات نتعرض لنا إنرجي لنا كنا حتى تنزلنا زي مفلاتنا لي حسينا لنا عن مفلات يكونوا كويس لنا ديفولت أنا قريدة أنا ديفولت أنا قريدة فرحان لازم نعمل مفلات يخيد لنا أي قبل دلنا لمن تاي مخنيات الديبرسيف كون كل ناس مفتاح خوين نعمل سمع نجارات جيزاو رخونا مفتاحي عم مسترو ورينا اللي فلت ويدو قلم اللي تحتلو يعني راح أشيش تناقر إذا كتسب وهي حواسنا من تاي كل سنة رزول فتعرم ده هالدور لمن تاي أبو مرنا شعورات انت رتعرن هندأتنا نزافت على أخبيرو تنفاسهم بيرود فتيرو على نفسنا من تاي نتفا مخنيات هذا حتى صارت سوق بتاعت كانوا يصير نخيلنا زي depression زي نابكان نجارات ناب حمام كبت حنا خيلي that's why ده حمام مسا that's why سلام عليكم أبز نجار زخا كتبت سلسلة اللي ما قد موداتي disintegrate خاتكون كابي أجميرا أتمنى سيا أتمنى بتقسيت أنت رأيكم لكن كاشاغلوت أنت رتعرني شاغلوتنا رتعرن كنت أتل أنت رأخوينا خاني we need to do something كنفلت كنربدا بزعوان سنة كنجنزب بزعوان بقى مننتنا خنربدا إلى دنا أمبر مننتنا تردينا على حسب ناس مئتنا أمنتنا كنسرح أنت رأخيلنا بقى زيد خنفت أريكون عندنا عشان كويس تسوي أنا هذا كويس تسوي أنا خلينا نسيلو بنقدو درجة أريه لنا so please أحوال لما تنش ساعة كده جنة أنا هذا لو ساعة زي بقى مننتنا ساعة نرد على نشغل نتأرى ترسل لنا مخانو تردينا please أو شغلوا تأرى فرحين برد أمنت كم ديد نرد على وهي لمتى حواسي قبل نقول مالت ما حد من قد تعطينا هذا وحنت ما عاد أصل ساعات وتسبق كل يعطي مالت هيك خلاص على ففت مري ما عاد تعطي هذه حتى أصل زي تملسه بقى كل زي ملسي اللي مالت هيك ولا حالني رعبي شغلاتي أبن دارو بس دسا أنا قريل لنولي ربك أبن داس جيرسي دسا أنا قريل ما يكون نحوا زالو بقى تاي سانا فتار كن أنت إذا قل أنا ترى أيكم سأل من إنه تي مرد أنت ما فتار أنت دهلني رخم زم قبر اللي إنه فتار بعيد صراحة حواتي أنا أنت جهلي بقى بعيك صراحة زغلنا قريل يلا understand this نزل نرد كله بقى أصو قبر نتأذى بقى نحن هنا ما بقى سنه هو نحن يفقدوا كوي بناك just ask and you will receive كذا تم خذ وهاويكم وهي وين أخوات منتهى please بزح عدل له أبوشتنا ما حد برهان اللودي حبرة سبنا ما حد شجرات يدقوا نفر نزلنا حبرة سبنا دقوا نفر الشجرات كفتح زخ حدا حسب أنت لا أهلني أمان الحواتين عفوا حواتي حزينة بسلام نكون هيبوت أخي هيبوت يتريكم كنده هو ده الحين هيبوتكم يوم درهم إذن غوهم كفك كافت دايم مفلات أنا مفلات نخسينا مردا عصابي أنا مستغالي كخيد دلني غير ስለዚህ እዚ ደጨነቀ እናርዶ ካብቲ ኦቨርቲንክ ንገብሮ ዘለና ነገር በቃ ኣሰራርሓና ስለ ዘይተረዳእና ኣእምሮና ከዓኒ ምምቃል እንታይ ይበሃል ምቡዳል ዝበሃል ነገር ኣይፈልጥን ምርባሕ ጥራይ ይፈልጥ ስለዚ ብዝተሻቀልካ ቁፅሪ ሞር ዘሻቅለካ ነገር ይምፅል ብዝተጠራጠርካ ቁፅሪ ሞር ዘጠራጥረካ ነገር ይምፅልካ ስለዚ እዚ እዋን እዚ ሓቢ የድልዮ ኣሕዋት ኒሓ የድልዮ ክሊር ዕላማ የድልዮ ነፍስኻ ምፍላጥ የድልዮ تروي كلير على راح نساس الذي كابز غنوت أنت لا أخوينا تفرحت تجي قتلنا رلو نقول مسكار كانوا يديد فلس أمنة الليل فزمنا تزخ خميدي دهناس لسيت بقي أنا نرايا كلير لأن راح نساس زدي مفلاتي ده حسين نادر this was night alarm he was in you فلازم نفتنا وين خن كي ترى أخوينا أبزن تاني غيره أنت ترى تعرف شاقولو تنين نحكي أبو مروسك دي سراسك نسي عمرو ده حزو نسي حجي قنا بسيعة قنزابة دوسو understanding رديت هالو أنت هاي تقول رديت هابزين أنتو بقى عصرت جيزين ودورنا حدا رديت المفتارق وحدا جنزاوي المفتارق أنت رأي كومني أنت رأى أزف في زين اللغة حساب بقصلو أنت رأى قوينا تخرتي على حجرة أنك أنا ده شجرا لنا قرد جبر أنت رأى قوينا السخط رحني تقتلني فتعرف حتى تقوها بكم حسابكم أستراخلو يبوتسي
تمنشو خابو مروخم كابلو بوخم يا حلو انت رأيلو you have understand كابي يمتيز انت لكم أتنعي هسكم لكم أتنعينا أنتنا you study that's why we need to study يا حوا كنما هارن لنا فا that's why نسي هاي كما هارسرت هاي فرخ بزعوا لو سخن ترى أقول تمرتها لك you know إذا عالم زي أتمتعهم دلالو تتا تكنولوجي ستات بزقب كذا اسمع عن كتردوم من ترى أخي you have understand جرزاب لك أحد فرديت هذا كحد شاغلوتن رد أرن كهذا عمره خندات أفو يدخل أروي كليا لنا بحنسا ስለዚህ we need to study ብዛዕባ ነብስና ብፅናዕ ምርዳእ ለለና ካዳ ስዋድ ሓዋ you have understanding እንታይ ድብል understanding እንታይ ድብል ግንዛበ ይደለኒ እንተ ደኣ ኣነ ሎሚ ጸሎተይ ከስተኻኽል ብዝግባእ ኣእምሮይ ከስተኻኽል ኣመስኪነ ክወፅእ ወላ እኳ ሽግር እዚ እንተሃለወ እዚ ሽግር እዚ ግን ኩሉ ግዜ እንታይ ይብለኩም ዓርከይ ክገብረለኒ ፈታወይ ክገብረለኒ ካብኡ ዝልል ከኻሊእ ሂወት ከም ዝርከብ እዚ ግንዛበ እዚ እንተ ደኣ ሒዘ እንደገና ድማ ፈጣሪ ድሓተትክዎ ነገር ከም ድህበኒ እዛ ርዲት እዚኣ እንተ ደኣ ሒዘ I do have faith ሕጂ እምነት ኣለኒ እስከ ምንድነው ካፍቲ ሸዕላተ ካፍቲ ጭንቀት ተቆጸለ ፍል እምነት ልባ መሳርሒ ኣለኒ ሕጂ ክሊር ኣለና በሓሳብ ምክንያቱ ዘርኢ ከም ዘሎ ክርዳ የብለኩ ሻቆሎትን ጥርጣረ ዘይኮንኩ ዝዘርእ ሕጂ እንታይ ዝዘርእ ሕተት ክወሃበካ ንዝበለኒ ፈጣሪ እዚ ተሓቶ እየ ሳበይ ከስተኻኽል እየ ኣብ ከምዚ ቦታ ንክበፅሕ ክረድአኒ ድብል ሽግርታት ኣብ ኣእምሮ ይደቐምጥ ክሊር ኣለና በሓሳብ ሶ ነዚ ነገር እዚ ካብ ስምዒት ክዘርኦ ምስ ጀመርኩ ሓደ አንደርስታንዲንግ ድህልወኒ ኣብነት እንታይ ድብል ዘለኩም መስልኩም ኣሕዋት ኮርስ ብዙሕ ሻዕል ነገራት ክህልወኒ ንኽእል እንዲ ግን ኩሉ ግዜ ሞቲቬት ትኾን ማለት ኣይኮነን ምናልባት ክልተ ዓይነት ሞቲቬሽን ኣለ ኣክቹዋሊ ቶኒ ሮቢንስ ተፈላለቆም ይብል ሓደ ፑል ሞቲቬሽን ዝበሃል እዩ ፑል ሞቲቬሽን ጀስት በቃ ክቡለይካ ጀስት ዝተሳሰአሉ ፑሽ ድገብረካ ነገር ደፈካ ነገር ክህሉ ይኽእል ኾን በዚ ናብራ ደፈልካ በዚ ገደ ደፈልካ መዓት ነገራት እሞ ጀስት በቃ ሞቲቬት ትኾን ትትስእ ተድብል ትሰርሕ ንኩላትና ዘለና ሞቲቬሽን እዩ እቲ ሓደ ግን ወሳኒ ዝኾነ ካብቲ ጭንቀት ኣውፂና ብሓሸ ሂወት ከብፅሕና ንኽእል ግን እንታይ እንተረኣልኩምኒ ፑል ዝበሃል ሞቲቬሽን ፑል ሞቲቬሽን ማለት ከዓ ዝስሕበካ ዓይነት ድርኺት ማለት እዚኻ ካብ ምንታይ ድብገዝ ተረኣልኩምኒ ፕሌስ ኣሕዋት እዛ ሕጂ ስኺልና ነጥፍኣር ኣለና ስኺልና ናብ ካልእ ደይድል ወርፍታት ንወስዳ ኣለና ነፍሲ ንዓ ድኸስኮሱ ስድራ ከም ደለውና ንረዳ ንዓ ድኸስኮሱ ቤተሰብ ከም ዘለዎ ንረዳእ ወላ እኳ ንዓይ ተደኸመኒ ነደይ ግን ኣነ ኣይደኽመንን ወላ እኳ ንዓይ እንተደኸመኒ ነቦይ ከመይ ይደኽመን ደቀይ ከመይ ይደኽመን እዚ ክገብር ሕልምታት ተቐምጥ ሶ ኢት ፑልስ ሚ እስከ ምንለኹም ኣሕዋት ገለ ድጎተኒ ነገር የሉ ናይዛ ሂወት እዚኣ ምስጢር ደሎ ንበይነይ ኣብ ምንባር ኣይኮነን እኳ ደኣ ካባይ ንላዕሊ ንካልኦት ሰባት ክሓልፍ እንተደኣ ኢለ ከምኡ ዓይነት ትርጉም ክህልወኒ እንተደኣ ኢለ ሶ ዛ አንደርስታንዲንግ እዚ ሒዘ እዚ ሕልሚ እዚ እንተደኣ ሒዘ ከዓኒ ኣይ ዶ ሃቭ ፌዝ ሕጂ ካብቲ ሻዕላን ጥርጣረ እንዳወፀኹ ናብ እምነት ክኸይድ ምክንያቱ ሓደ ዝተረዳእኮ ነገር ተደኣ ሃልዩ ዝሓተትክዎ ነገር ፈጣሪ ክህበኒ ይኽእል እዩ ዝሓሰብክዎ ሓሳብ እንተደኣ ክዘርኦ ክኢለ ንዑ ከዓ ክኾነለይ ኣብ ዝብል ተስፋ እንተደኣ ከፅንሖ ክኢለ ኣብኣ እንተደኣ ፀኒዐ እምነት ኣለኒ ሕጂ እምነት ከዓ ንቕ ኣይብልኒ ኣሕዋት ማንም ሰብ ኣይወስዳኒ እምነት እንታይ እዩ ተራእይኩም ኣሕዋት ስኻ 5 ሳንቲም ከይዋፀኻሲ ፈጣሪ ኩሉ ነገራት ከም ዝገብረልካ ዩ ሃፍ ዝኾነ ስምዒት ኣለካ ዝኾነ ተስፋ ኣለካ ዝኾነ እምነት ኣለካ ወላ ብሓንሳብ ሃገ ሰፈይ እምነት ተሪሃልሚ ከዓኒ ሂወት የለን ኣሕዋት እምነት ተሪሃልኢኻ ዓወት የለን ኣሕዋት ስለዚ ገለ አንደርስታንዲንግ ስለዘለወካ ነኽደይብል እምነት ወላ እኳ ሕጂ እንተተፈተንኩ እንተተጨነቕኩ ከምዚ ሽግራት እንተጋጠመኒ ግን በቃ ኣብዚ ቦታ እዚ ሞ ፈጣሪ ከብፅሐኒ እዩ ኣብ ዳዓሸ ሂወት ሞ ክኸይደ ብኸመይ እንታይ ፈሊጥ ኣነ እስከምኖ እስከ ከምኡ በልዎ ብኸመይ እንተኢልኩም ኣእምሮኹም ተፈልጦ ጉዳይ የብለይ ፈጣሪ እዩ ዝፈልጦ ኣይትረብሸኒ ኣነ ጥራይ ታደልዳታ ክገብራ ደለኒ ክገብር የብል ምክንያቱ ኣነ ኣድላይ ነገር ክገብር ተደኣፍ ኢለ ዘደለየ ነገር ካብ ፈጣሪ ግዴታ ይብል ኣለና ብሓንሳብ ሃገ እቲ ኣድላይ ነገር ካብ ብምስጋን ብፅላይ ኣብኡ ምፅናዕ ብተስፋ ምንባር ክኾነለይ ምባል ትርጉምካ ምስትኽኻል ብሓልፎ እየ ምባል ኣነ ብሉፅ እየ ምባል ናብቲ ፈጣሪ ዝቐረበለይ ብርሃን ከይድ ኣለኹ ምባል እዞም ነገራት እዚኦም ሒዘ ብፍላይ ድማ ኣሕዋት ብኣእምሮይ እታ ክበፅሓ ዝኽእል ቦታ እንተደኣ ክሪኣ ክኢለ ኣብኣ ከም ዘብፅሐኒ ፈጣሪ እንተደኣ ዝርዳእ ኮይኑ እሞ ድማ ሂቡ ዘይከልእ እኳ ደኣ ሓንቲ ንእሽተይ ልሕኽኒ ኢድካ ደረበኻያ ዘርኢ ኣሽሓት ኩንታላት ገይሩ ደውፅፈ ፈጣሪ መን ብሎ እንተደኣ ተርድእ I do have faith now እስከ ምንለኹም ስለ ሰውነተይ ብዙሕ ድብል ነገር የብሉን ኣብ ደጋ ገዛኻ ተዓፀሩ ዝበሃል ነገር የለን ዌልቢንግ እዩ ዘለኒ ርግእ ኢሉ እዩ ዘሎ ሰውነተይ እንደዘን ኤክስፕረስ ክትገብሮ ክትገልፆ ትጅምር ንዕኡ ካብ ውሽጥኻ ገለ ብርሃን ክወፅእ ይጅምር ስራሕ ከይድካ ኮፍ ኢልካ ዝነበርካ ስራሕ ክትሓትት ትጅምር ፈሪሕካ ዝነበርካ ዝኾነ ክሬዲት ወሲድካ ገለ ጌርካ ገለ ነገራት ጌርካ ዝኾነ ኣትሒዝካ ጅምራ ሓሳብካ ኦቨር ገዲፍካ ዝነበርካ ሓሳብ ትመፀልካ እንታይ ኮይኑ ኢኻ ድፈርሕ ፈጣሪ ለለይካ ከይድካ ንፍቲ ባንኪ ትኸይድ ንዓ ፈለካ ሓካብ ኮብል እቲ ባንኪ
من كخمي جرا خفلو نو أدم يخمني حجيجن of course كحجزن إذا تعرف كخفلي هيك أثاريس كتير توسدا نفسها بدلت تجمر أقول له تخيل كازنت النجارات اللي إتمنى صراحة حتى ما تتخيل تتصنع تنبب قلت تفتات ما حد نجارات بفرق أي وتاعك يرون له بالنغر نالي من قد تعتال موبايلنا تراي تطقينا عشا مليجرات كنكون بالنغر نالي من قد تعرف إلا ديس في الله ما نسيت كوي نحو في الله نرجع لي نحو there is many to do ما عاد نجارات كنقورن خلال شوية express كيكا ريسكافر قورة تجمر كيكا هتتصنع كتب بالقلق بقى تعاتي خارنا بركة توجه تجمر إذا كانت هاي حق إذا كانت رأيكم يو عكس الرأي تفتن تجمر شو قدام هجي فزوز تقول بركة هجي ساعات قم بقى ما عاد نجارات توجه تجمر قلر اللي سلذ لك قلر أمن سلذ لك تبلت أون سلذ لك خالي بقول طف قلر نجارات كتركب تجمر قلر صراحة تركب حتى تاتك أخمل له تجمر حس كون لو لحتى كي حتى تاتك أرد بالك أنا قرا بركة ثمن لسن كاتبر من قد تري إذا سقوم تاتك كي تجمر لنا بحساب تا مكينة for example كوبو كان لسه هي تا مكينة خري كان ورك خي كاتك جزء قالت يبل أتلك أحلى راح بقول طف كتكفى تجمر تا مكينة نات كاس جبرة ياراتي زبداري بحنا الله عشان and then you create something حدش نقدر كأخت تجمر كما فتحت راح نبر تجمر بفلا يسب بمثل فتعري تفت يروح بان كله سنوتي أنتو إزالوا ما فينش أقدر يكون أخوان فهنا حد نوعي يعني حتى تمنفسي عارف أوش تقولات ما زي حدرات أمر دخونت برهن دخونت منفس على شو كان كنا ساطع بليس يا حوا أنا بقال بلوز لغة نقدر كان أي راي لنا وهاي حواتي إن من ده حلف عندي ينوري حلف أنا إن مرينا فولي لحلف كنا نحن نحن رأيت مفاسنا يحلف دام ليه لازم بليز تاي مقبار اللي ترى أيكوني أبزي ناي بيمفلات ويكاخم ناي ignorance ንብሎ ምፍላጥ ንብሎ ናፍቲ ምፍላጥ እተን ከይደና መንነትና ምርዳይ ሌና እዚ ገበርና of course ካብ ኩሉ ጭንቀት ለውጥ ፈጣሪ ይደቅና ወሳምና ስምዒትና እምነትና ተጠቂምና ከዓኒ ከም ዳሓተትናዮ ከም ዳኣመንናዮ ከዓኒ ሂወት ምዃኑ ዘይተረፍ ይፅባሕ በማለት yes guys ተመልሳት ካሉ ሳምሓ وكاله خلاص تهانا hopefully نقولنا نتكلم إذا سنزح حسب كيف سايدو بزوجته يا دريتي ثم غيرك أوري ثاني هاي ثم لبين استخدم أسمع بنزي زي قاتمي بعزور سبنا سب كله تريو عشان يعني زي عندي ثم بقوم يدا كانوا شيء زي ده كم زمارات كم زيتي subconscious ماينتي ليش شيء جلو نفس خاصي أي تخذني ها كم زي بكرة كتجاجي أو من تا كم زي جت أجري من هريت من أمي لكاسي نعو بكا أنا سألي أنا جيني بكا قوتي أنا بكا كم زي فكاري وي تفكاري يقول لك أسفهم جت على نفسه خمس بلغ كم لا يارنا كم زي كده من عريف Yeah. amazing that's great ስለዚህ በቃ ሀምትርቦ ቆጣይ መንነት ካምር ዳይ ተዛሐቢ ነገር ከምዝን ተራ ተረብሊካ እንደገና ናይ ማሐከተም እንታይ መስልኩም ሕጂ ነሳሲዮም ድለና ሓሳባት ጽማሕና ጎነ ኣነ እንደሳሲና ሕስኩም ድሎ ሎሚ በቃ ኣበምሮና ንምጾም ድለና ጽማሕና ጎነ ኣነ እንደኾነ ስለዚህ ፍሌስ ኣሕዋት ከም ዝኹን ብሎ ጽናሕና በቃ ሂ ግዜ ስሙ ዝኾን ማለት ኣይኮነን ህይወት ፕሊዝ ጥራይ እንታይ እዩን ዝረኣይኩም ምድላዊ ነፍስኻ ምተራ ተዳለኹም ሕልምታትን ጥራ ሃዲካ ፍላይ ድማ معت دي شجر سبب اللي هو حرة سبيق لنا نعود خون مفتاح انت أنا علني ده تبقيشه ما نحواتي مفتاح مسمت أو سبك عايز أفول نجارات كمرة بدل شجرات فتح انت أخي إذا ما ينايس لك شجور انت فتح لسه هو تغير بزح نجارات كافة كذا مثالي that's beautiful nice